ሰብ ዳ እንታይ ከይደ ይብል ሰላም ዋ። ጌጋ። ኣቲ እሞ ከምኡ ይበሃል ንጌጋ እዩ ንብለኪ ኣለና። ጸማም። ሰላም ስንዓይ ጸማም ኢልክኒ? እብለኪ እንታይ ደኣ እሞ ትግርኛ ተደጋግምኒ? ውይ ሰላም እዩ በቃ ድሓን ንስኺ ሸለል በልኒ እንዲኺ ትብልኒ ከምቲ ናትኪ ሸለል እናበልክኒ ኪዲ ንስኺ። ተላግጽለይ ኣለኺ። ንግደፎ እሞ ድሓን ኣነ ገድል ንዓኺ ዘማኽር። ኮሪኺ ዲኺ? ኣቲ ኮነ እየ ዝኾርዕ፣ ኮርዕ እየ ተተረዲእኪ። እሞ ኮሪኺ ዲኺ እኮ ኢለኪ። ተዝኾርዕሲ ኣይመላገጽክን። እው፣ ዋታ እዚኣ ከተሕምመኒ እያ። እዋ። ተተረዲእኪ ሓይመወ፣ ሓይመ እምበር ፈቴረ ኢላ ተጻኒዕኒ። ውይ ሰላመይ ብእውነት ኣይትሓዝለይ፣ ማራ ኣይትሓዝለይ በቃ። ላ ግደፍና እስከ በጃኺ። ዋ፣ ኩሉ ግዜ ድላይክና ምስ ተጻረፍኩ እሞ ኣይትሓዝለይ ንዓይ ትሓብሰለይ። መዓስ ጸሪፈኪ? እዋ፣ ሕጂ ዶ ኣይትሓዝለይ ትብልኒ ጸኒሕኪ? ሰላመይ፣ በቃ ንግደፎ። ኣነስ ኣማኽርኒ እየ ኢለኪ። ኣይትሕርኒ። ሰላም፣ ኣማኽርኒ እየ ኢለኪ። ኣይትሕርኒ።